ነባሪ፣ ግጉይ ረቲዑ ዘእሪ፣ ንዋሕስ ሰላም ነባሪ፣ ግጉይ ረቲዑ ዘእሪ፣ ቅዋም ሃገርና ንንደፎ፣ ብሓደ ዘቲና ኣብ ግብሪ፣ ቀጥዒ ክረክብ ስነ ስርዓት፣ ክጽረ ክእረም ክንጸሪ። እንታይ እዩ እቲ መፍትሒኡ ክኸውን ዝኽእል? እዚ ናይ ኣስላምን ክስታንን ኣለና ኣብ ኤርትራ። ኣስላም ናይ ኤርትራ ግን ርኢናዮም ኢና። ኣብ ኤርትራ ቅድምሲ ገድሊ ምስ ተፈጥረ፣ ገድሊ ሲ ንሕና ዓዋተ ድብል ኣምጺእናዮ ኢሎም እንይሕሉ ዝዛረብሉ እዮም። ግን እቶም ክርስትያን ክቃለሱ ዝኸድዎም ድማ በዓል ቅሌተ ደሪዕ ዝበሃሉ፣ ወዲ ኢራ ላዕላይ ብ67 ኢዶም ሂቦም፣ ከኒና ናይ ዓሶ ኢሎም መርዚ ሂቦምና ንመውት ኔርና ኢሎም። ሃዲሙ ዝመጸ ቃል ሂቡ፣ ኣብ ክንደይ ራድዮ ናይ ኢትዮጵያ ድማ ተዘሪቡ እዩ። ቅሌታ ደሪዕ እውን እንደገና ኣብ 74 መጺእና። ስለዚ ኣብ ምሳኻትኩም ኣይቃለስን እየ፣ ምስ ህዝባዊ ግንባር ተኾይኑ እምበር እዚኦም ደኣ ፈልጦም ድዮ ኢሉ ኣብ ህዝባዊ ግንባር ከይዱ ተቓሊሱ ተሰዊኡ። ሕጂ እዚኣቶም ናይ ብሓቂ ክንሪኦም እንተ ደኣ ኮይንና፣ ኣብቲ ቃልሶም ናይ ብሓቂ ክመርሑ ይክእሉን እዮም፣ ክምርሑ ድማ ኣይደልዩን እዮም። ኣብ መጨረሽትኡ ድማ ህዝባዊ ግንባር ስዒርና ምስ ህዝባዊ ወያነ ዝብል ዘረባ ሰሚዐ። ግን ባዕሎም እዮም ተሳዒሮም፣ ባዕሎም እዮም ፍርቅሽሽ ኢሎም። ስለምንታይ? ሕሩይ ብዓቕሙ ክመርሖም ክኢሉ ነይሩ። 71 ኣብ መሪሕነት ምስ መጸ ሪኦሞ ዘይፈልጡ ዓዲ ቆንጺ በጺሖም፣ ዓዲ ያዕቆብ በጺሖም፣ ዓዲ ዃላ እውን በጺሖም፣ መረብ በጺሖም፣ ኩሉ በጺሖም እዮም። ግን እቲ ኩነታት ህዝቢ ክርስትያን ድማ ትግርኛ ድማ እቲ መንእሰይ መጺኡ ኣበይ ኣሎ ሕሩይ እንዳለ ኣበይ ኣሎ ኢሳያስ እንዳለ እዩ መጺኡ እቲ መንእሰይ እምበሪ ገድሊ ኣበይ ኣሎ ኢሉ ይመጸን። ኣብ መጨረሽትኡ ድማ ህዝቢ ትግርኛ ክበዝሕኒ ክፍልፍል ንምስ ረኣይዎ ድማ ነቲ ጉዳይ እምበኣረይ ስልጣን ትግርኛ ክሕዝዎ እዮም። ካብዚኦም ዝሕዝዎ ግን ዋላ ሓንቲ ጸላኢ ይሓዞ ካብ ዝብል ክፉእ ዝኾነ ናይ ብሓቂ ቅንኢ ስለ ዘለዎም ድማ ጉባኤ ኢሎም 75 ንጉባኤ ኣውሪዶምና። ኣብ ጉባኤ ድማ ናይ ብሓቂ ጉዳም ዝኾነ ነገር ርእየ። ኣብ ዓላ ዝበሃል ካብ ዒራቕ ኣምጺኦም ናይ በዓስ እንደገና ብውዲት ንሕሩይ ኣውሪዶሞ። እቲ ጉዳይ ድማ ናይ ብሓቂ ምርጫ ተኻይዱ ሕሩይ ኣለኻን ተባሂሉ ሕሩይ ተሪፉ። ኣብኡ ድማ እቲ ስልጣን ድማ ከምቲ ዝደልይዎ ኣቦ መንበር ኣሕመድ ናስር፣ ምክትሉ ድማ እብራሂም ቶቲል፣ ናይ ሰራዊት ድማ ዓብደላ እድሪስ ገይሮም እቲ ስልጣን ንዕኦም ወሲዶሞ። ንሕሩይ ድማ ኣባሪሮሞ ካብቲ ቦታ። ሕጂ እዚኣቶም ምስዚኦም ኮንካ ምቅላስ ሳዕቤኑ መጀመሪኡ እዚ ካብ ኮነ እዚኦም ሓደ ለይቲ ዝፈሓስዎ ተንኮል ዓመት እዩ ዘካይዶም። ግን ንክሰርሑ ግን ኣይደልዩን እዮም። በዚ ዘለናዮ ሕምሽምሽ ንክንነብር እሱ እዩ እቲ ዕላምኦም ዘሎ። ሕጂ እዞም ከምዚኦም ዝመሰሉ ሰባት ናይ ብሓቂ ኣብ ከብፅሑና ዝኽእሉ ነገር የለውን እሞ እቲ ህዝቢ ከበሳ ግን ትማል ህዝባዊ ግንባር ምስ ህዝባዊ ወያኔ ኮይኑ ምስቲ ህዝባዊ ትግራይ ኮይኑ ምስ ህዝቢ ትግራይ ኮይኑ ሃገሩ ናፃ ኣውፅኡ። ንደርጊ ድማ 91 ድማ ሰጒግዎ። ሕጂ ድማ እቶም ደይተቓለሱ ኣብ ናፅነት እውን ደይርከቡ ደይረኣዩን ድማ ኣብኡ ዶ ባይቶ ኣለና እንታይ ኣለና ክብሉ ኣዲስ ኣበባ ድማ ናይ ብሓቂ፣ እንደገና ድማ ክንሪኦም ከለና ከምዚ ተዘርዑ ባጊዕ ኮይኖም ዘሕፍር ነገር ንርኢ ኣለና እሞ ሕጂ እውን 99 ካብ ሚእቲ እቲ ህዝቢ ትግርኛ እዩ ሃገሩ ነፃ ኣውፂኡ ወድን ጓልን ኮይኑ። ሕጂ ድማ እዚ ህዝቢ ከበሳ ሰለስተ ከበሳ ናይ ብሓቂ እንተተጠምረ ይሓይሽ፣ እንተተጠምረ ይሓይሽ። ግን ኣብቲ ህዝቢ ከበሳ ድማ ቁሩብ ፀገም ኣሎ። ብፍላይ እኳ ናይ ብሓቂ ኣነ ዘይተዛረብክዎ መን ክዛረቦ? ንኩሉ ግዛይ ሰብ ይሓምዮም እዩ። ሰራየ ኩሉ ግዛይ ወገናውያን እዮም እብሎም፣ ሓማስዮም ከምኡ እብሎም፣ ልጎጭዋ ከምኡ እብሎም እዮም። እዚታት ርእዮ እየ፣ ኣብ ዝኸዶ ሰምዐ እየ። ሓቂ እዩ፣ እዞም ኩሉ ግዛይ፣ ብሓደ ወገን ኢሳያስ ኣይውክለናን እዩ፣ ስለዚ ኢሳያስ ኣይ መንግስትናን እዩ ኢሎም ወዲኦም እዮም። እቲ ወገንነት ግን ናይ ብሓቂ ብወገን ዝመጽእ መንግስቲ የለን። እዚኦም ተጠርኒፎም ሃገር ንበይኖም ክገብርዋ ወይ ድማ ክሕዝዋ ኣይክእሉን እዮም። ብዝከኣል መጠን ግን ሓደ መጽናዕቲ ተወሲዱ፣ እዚ ህዝቢ ከበሳ መጽናዕቲ ወሲዱ ሃገሩ ናጻ ከውጽእ ክጽዕር ኣለዎ። እቲ መንእሰይ እውን ክጥርነፍ ክኽእል ኣለዎ። እዚ ትም ኢልካ ናይ ብሓቂ ሓደ ኣብ ኣሜሪካ፣ ሓደ ኣብ ካናዳ፣ ሓደ ኣብ ዓዲ እንግሊዝ፣ ሓደ ኣብ ፈረንሳይ፣ ሓደ ኣብ ዓዲ ዓረብ ኮይኑ ኣባላት ኣለውና ድብል ዘሎ ኣባላት የብሎምን እዩ። ህዝቢ ዘይደገፎ፣ ህዝቢ ዘይብሉ ኣባል ናይ ብሓቂ ውድብ ክበሃል ኣይክእልን እዩ። ውድብ ድበሃል የለን። እሞ ብሓድሽ ትንሳኤ ህዝቢ ኤርትራን መንእሰይ ኤርትራን ተሰማሚዑ ህዝቢ ከበሳ ጉዳዩ ናይ ብሓቂ ከም ብሓድሽ ክሪኦ ኣለዎ እዩ ድብል ኣነ። ብዛዕባ ኣስላም ደብለኒ ምኽንያት ኣሎ ሓደ ታሪኽ። ምኽንያቱ መጀመርያ ነገር ህዝቢ ብ50ታት፣ 52 መንግስቲ እንግሊዝ ከረክበና ከሎ መንግስቲ፣ ስለዚ ሓደ ክትዕ ተላዒሉ ነይሩ። ቅድሚኡ ክትዕ ብርቱዕ ተኻይዱ ነይሩ። እቲ ክትዕ ድማ ናይ ብሓቂ እንታይ እዩ? ቋንቋና ሲ ንሕና ክጽሕፍ ዝጸንሐ እቲ ግእዝ እዩ፣ ትግርኛ እዩ። ሕጂ እሱ ዕላዊ ቋንቋ ናህና ክኸውን ኣለዎ ድብል ሓሳባት ቀሪቡ። ኖ፣ ዓረብ ክኸውን ኣለዎ ቋንቋ ድብል ድማ መጺኡ ብወገን ኣስላም። ዓረብ ደኣ እሞ ኣብ ኤርትራ ዘይተወልደ ቋንቋ፣ ኣደ እኮ ምስ ወለደት ቆልዓ ቋንቋ ኣዲኡ ደጽንዕ። ኣብ ኤርትራ ዘይተወልደ ቋንቋ ደኣ ከመይ ገይሩ ክወዳደር፣ ከመይ ኢልና ክንዛረበሉ ዝብል እውን ክትዕ ተላዒሉ ብወገን ከበሳውያን ትግርኛ። ግን ኩሉ ግዜ ጸላእቲ ኤርትራ ግብጽን ኣምሓራን እዮም። ኣብ መጨረሽትኡ ግን ግብጻውያን ሰለስተ ነይሮም መማህራን፣ ጥርቡሽ ዝገብሩ፣ እንግሊዝ ደምጾም ንሰለያ፣ ናይቲ ኣልኣዝሃር ዝበሃል መማህራን ዝነበሩ እዮም፣ ናይ ኣልኣዝሃር ናይ ካይሮ። ዓረብ ያ ቋንቋና እንተደይልኩም ካልእ ውሕስነት የብልኩም፣ ንካብኣ ከይትወፁ ኢሎም ምኽሮም ስለ ዝነበሩ እቲ ኩነታት ብግስ ምባል ኣብዮም። ዋላ ትግሬ ሲ ናይ ብሓቂ ካልኣይ ቋንቋ እንድሕር ዝድለ ኮይኑ ትግረ እውን ከሰማምዓና ክእል እዩ ተባሂሉ ኣብዮም። ሕጂ እምበኣረይ እዚ ነገር እዚ ምስ ኮነ ኣብ መጨረሽትኡ ድማ እምበኣረይ እቲ ጉዳይ ሬፈረንደም፣ ስጋዕ ሬፈረንደም ሕጂ ሓድሽ መንግስቲ ስለ ዝኾነ ኣብ ኣፍሪካ ብኣና ምኽንያት ድማ ከይዕንቀፋ ኣፍሪካውያን፣ ዋላ ሱዳን እውን ናፃ ኣይወፀትን እሞ ንግዚኡ ተቐቢልና ኣለና። ዳሕራይ ግን ብሬፈረንደም ሙሉእ ተቐባልነት ተደኣ በዚ ነገር እዚ ክህልዎ ኮይኑ ብሬፈረንደም ክንሪኦ ኢና። ግን እንተላይ ኣብ ትግራይ ዘለዉ ትግራይ ቋንቋ ናይ ትግራይ መፈጠርና ስለ ዝኾነ እዚኣቶም እውን እንተላይ ሬፈረንደም ክገብሩ ክዕተቱ ንሕና እንደለና ኢሎም። ሱዳን ዘለዉ ድማ ኣሕዋትና ድማ ኣብዚ ሬፈረንደም እዚ መሰል ክህልዎም ድማ ኢሎም። ይሃልዉ፣ ግን ቋንቋ ናይ ኤርትራ ዝፈልጡ ብሌን ድዮም ዝዛረቡ፣ ትግሬ ድዮም ዝዛረቡ፣ ኩሉ ነገር ኩናማ ድዮም ዝዛረቡ፣ ባርያ ድዮም ዝዛረቡ ደኣ ኩኑ እምበር እዩ ሕራይ ተባሂሉ ኣብቲ ግዜ ጉዳይ ንግዚኡ እምበኣር ስጋዕ ሬፈረንደም ተባሂሉ እዩ እምበር ንዘለኣለም ሕጋዊ ኮይኑ ናይ ዓረብ ክኸይድ ኣይተሰማምዐን። ሕጂ እዚ ነገር እዚ ምስ ኮነ ባይቶ ኤርትራ መጨረሽትኡ ተመስሪቱ መራሒ መንግስቲ ተድላ ባይሩ ኮይኑ እንደገና ድማ ኣቦ መንበር ድማ መሓመድ ዓሊ ረዳይ ኮይኑ ናይ ኣስላም። መጨረሽትኡ ትርጁማን ካብ ዓረብ ተማህረ ወዲ ጀበርቲ እዩ፣ ምሁር ጀበርቲ እዩ፣ ዓረብ ዝኽእል። ብዓረብ ብትግርኛ ምስ ተዘርበ ብዓረብ ኣተርጒሙ ኣሎ ኣብቲ ባይቶ። ዓረብ ኣይንኽእልን ድማ ኢሎም ኩሎም እቶም ኣስላም። ዓረብ ኣይንኽእልን ኢና ኢሎም። እንታይ ደኣ ትኽእሉ? ትግረ። እዋ። ሱዳን እንደልን ኢልኩም እንዲኹም ትግረ። እወ። እሞ ኸ ደኣ እሞ ዓረብ እንተስ ኣይንኽእልን ኢና ድማ ኢሎም። ሳሆኦም ዘሎ፣ ትግሬኦም ዘሎ ኩሎም። ኣብ መጨረሽቱ መሓመድ ጠይብ ዝበሃል ካብ ኣቑርደት ኣምፂኦም ትግርኛን ትግረን ዝኽእል። ሕጂ ክንዲ ብዓረብ ብትግርኛ ኣብቲ ባይቶ ዝረብ ብትግረ ድማ ትርጎም ኣሎ። ኣትሪኢኻ ኣብ ከምዚ እዚ ህልኽ እዚ እንታይ ኣምፅኦ? ዓረብ ዘይክእሉ ሲ ዓረብ ክኾነልና ኢሎም። ሕጂ ድማ ንሕና እቲ ብዘይ ኣስላም ክንቃለስ ኣለና እሞ ምስ ተዓወትና ሽዑኡ ንዑ ተዓዊቱ እቲ ጉዳይ እሞ እንታይ እዩ ደድልየኩም ክንብሎም ኣለና እምበር ምስዚኦም ጎሰስ ምባል ንህዝቢ ኣየዋፅኦን እዩ። መዓስ ክትወፅእ እያ ነፃ ኤርትራ? እዚኦም የለውን ኣብኡ። ኢሳያስ ራሻይዳ ዝበሃሉ ዓረብ ይብና። ትውልዲ ደይብሎም ኣብ ኤርትራ። ግን ስጋዕ ሕጂ እዚኣቶም ኣሕዋትና ኣይኮኑን ኣይበልዎም እዩ። ክቃወሞም ኣይርኤኹን ኣነ። እሞ ኣነ እቲ ኩነታት ናይ ኤርትራ ናይ ብሓቂ ጸገም ኣብ መንጎ ክርስትያንና ኣብ መንጎ እስላምና ኣሎ ደይምትእምማን። እዚ ጎሰስ ክሳዕ ክንደይ ሰብ፣ ክንደይ ትንፋስ ዘሕለፈ ጉዳይ እዩ። ሕጂ ግን እቲ ናይ ብሓቂ እቲ ህዝቢ ከበሳ ኩሉ ገዲፉ ደቁ ኸኣ ይጠፍኡ ዘለዉ፣ ደቁ እዮም ዝሕነቑን ዝጠፍኡን ዝእሰሩን ኣብ ቀላይ ዝኣትዉን ዘለዉ እሞ ኩሉ ገዲፉ እዚ ህዝቢ ከበሳ ተጠርኒፉ ዓብዩን ንእሽቱን ወድን ጓልን ከምቲ ቀደሙ ኮይኑ ናይ ብሓቂ ሓደ ገድሊ፣ ሓያል ገድሊ ዝኾነ ነገር ክፍጠር ኣለዎ ኣብ ደገ። ኣብ ወጻኢ ድማ እዚ እንድሕር ተጠርኒፍና ድማ ኣብ ውሽጢ ኤርትራ ድማ ብርግጽ ከንጸባርቕ እዩ። ስለዚ ኣብ ደገ ጸገም ኣለና። ስለዚ ኣነ ምስ ኩሉ ክትብለኒ ከለኻ ከመይ ጌርና እስላም ብሓንሳእ ዘሎ እዩ። ኣባላት ናይ ኣስላም ውድባት ኣለዎም ድዮም ክርስትያን? ኣብ ውሽጢ ዓዲ ዘሎ ህዝቢ ኣፉ ናይ ብሓቂ ኣይሰማዕናዮን፣ ኣፉ ተዓቢሱ ዘሎ ህዝቢ እዩ። ብዛዕባ ኣብ ወጻኢ ዘሎ ህዝቢ ኢና ንዛረብ ዘለና። ግን ኩሉ ተፈጢኑ እዩ። ናይ ብሓቂ ምስዞም ውድብ ኣለና ዝብሉ ኣስላም ኮይንካ ሃገራዊ ቃልሲ ከተካይድ ኣይትኽእልን ኢኻ፣ ኣይከኣልን እዩ። እቲ ህዝቢ ከበሳ ግን ይጠርነፍ፣ ይቃለጥ፣ ተጠርኒፉ ግን ሓድሽ ትንሳኤ ገይሩ ናይ ብሓቂ እኔና ኣብዚ በጺሕና ክብል ክእል ኣለዎ። ስለዚ ኣብዚ ገጽና እንተሰሓብና ሓይሽ። ብድሕሪኡ እቶም ናይ ብሓቂ ኣስላም ድማ እንታይ ይገብሩ? ናይ ብሓቂ ንረኣዩ። ብዝተረፈ ግን ጸጊምና ዘሎ ኣብ ወጻኢ ኣስላም ንክስታን ብምዃን ጸጊምና ኣሎ ማለት እዩ። ግን ንሓውን ዘይብሉ ሓይሊ ይገብርኒ፣ ኣይዕወጥን እዩ። ንሕና ሲ ሕውነትና ናይ ብሓቂ ከነጥፍእ የብልናን። ንሕና ደቅና ካብዚ ሃዲሞም ኣበይ እዮም ዝዕቆቡ ዘለዉ? ኣብ ትግራይ እዮም ዝዕቆቡ ዘለዉ። ማይ ዓይኒ እዮም ዝዕቆቡ ዘለዉ። ኣድያቦ እዮም ዝዕቆቡ ዘለዉ። ኣደምሓራ ዘይኮነስ ኣድያቦ እዮም ዘለዉ። ኣሕዋትና ደቅና ኢሎም ከዓ ቅበልዎም ኣለዉ። እሞ ንሕና ካብ ጥንቲ፣ ካብ ጥንቲ ትሒዝና ሓደ ህዝቢ፣ ሓደ ኣካል፣ ሓደ ፍጥረት ኢና። ብስጋ፣ ብመውስቦ ኣይኮናን። ብስጋ ሓደ ኣብ ትግራይ ኣሎ፣ ሓደ ኣብ ኤርትራ ኣሎ። እቲ ህዝቢ ተፈላልዩ። ኣነ ኣሕዋተይ ምስ ኣሕዋተይ በበይኑ ገዛይ፣ ሕርሻይ እውን እንተኾይኑ ኣብ ቆቆፈ ይኸእቱ። ንሕና ድማ ኣብ ትግራይ ዘሎ ህዝቢ ትግርኛ ዝዛረብ ኤርትራዊ እዩ። ኣብ ኤርትራ ዘሎ ድማ ትግራዋይ እዩ። ሕጂ እዚታት ትማል እውን ህዝቢ ኤርትራ ናይ ብሓቂ ኣንበጣ ምስ በጽሖ፣ ምስ በልዖ ኣብ ትግራይ ከይዱ ሓደስ ይሓፍስ እንዲ ነይሩ። ባድመ ኢሉ ኣብ ባእሽዎ እምበር ኣብ ሓንሳእ እንዲ ነይሩ። ኣስመራ እውን ዳሃነጹ ተጋሩ እንዲዮም፣ ኣብ ባሻውል ዳሃነጹ፣ ዕዳጋ ዓረብ ዳሃነጹ። ሕጂ ንሕና ሓደ ህዝቢ ስለ ዝኾንና ምስ ህዝቢ ትግራይ እዚ ከይጠፍእ፣ እዚ ከይቁረጽ፣ እዚ ከይብረስ፣ ኢሳያስ ነዚ ክቆርጽ፣ ነዚ ከበላሹ እዩ ዝደሊ ዘሎ እሞ ክንጥንቀቕ ዝግብኣና ምትማል እውን ኣብ ፈተነ ኔርካ ኢኻ ኣማኑኤል። ህዝባዊ ግንባር፣ ህዝባዊ ግንባር ኒ ህዝባዊ ወያኔ ትግራይ ኒ ኮይኑ ናጻ ብ91 ናጻ ለውፅእ ህዝቢ ሓቢሩ እዩ ዝተጋዳላይ እሞ ንሕና መሰረትና ምስ ትግራይ እዩ። ጸላእትና ግን ኣምሓሩን ምስርን እዮም እሞ እዚ እውን ከተሓላልፍ ወደል ናብቲ መንእሰይ ናይ ብሓቂ ኣሕዋቱን ኣቦታቱን ኣለልዩ ኣሎ ንትግራይ ምኻዱ። ኣደ እልል በሊ ተኸደነ ኻባ፣ ተኸደነ ኻባ። ኤሪትራ ኣኺሉ መርዓ ኸብካባ፣ መርዓ ኸብካባ። እጅግ ጠጅ እዩ ቀዳኩ ሰብሰባይ፣ ቀዳኩ።